السلام تنا تقبلوا فنوانا مكتال تركبوا خبركم تعذبتنا كم يتمسيوم نلوم سنبت عساشد شلكاتي ساعة شعات استدالوا هاجراون زيناتات حيزلكم قريبا زلقوا استيفانوس قرماية نمكتتالكم بخبر دعدمكو بقندي أرست زينا فلم المنستر عثمان صالح استمر حل لأخ إيرترا أب عمان أبزك أنا عزلو شامناي وعلى هندا وكيانوس يساتف هاللوم بمخنيات زغرة 5 عمت قفعتات مجزأتها وسرعاتات إثيوبيا أباس مران كبابيان بهلاو مدب قريبهم أب إيرتراز مدبرهم دبلوماسيات بمخنيات زغرة هلكيت أسمرا نزتدالوا سئلوا مئة تعذيبهم سلطة أوروبا محاس هاجرات تأهجر بحبار كسر حزب سوع سلمى والسلفي أب جرمن تخيدهم شاينان أوستريان أب استفلالي صلاتات بحبار كسر حزب خلن سمعت كتيمن منسترات قديات واتساي أمريكان روسيان أمونغو هاجراتهم زلو في الليات المصفاب زحجز الربا كايدهم زرزر زينام إيرترا لو من صباحا أب عمان أبزكنا عزلو وكلتي على 4 هاجراتن ودباتن ساتفو زلوم شامناي وعلا هندا وكيانوس تساتف علام بمركعة سبساب زقربة زينا وتحستلو غرمسكال غرزجير كقربلنايم إيرترا قعزنا بدلتريت بحراو الشركنة بالزبل تيما لومي عسد شدوش تلكاتيت أب كتما مسقات عمان أب استخفته شامناي وعلا هندا وكيانوس تساتف علام إذا وعلا بمتحبار هندن عمان استدالو خينو إيرترا بستقبر لعدمه بمنستر قدات وصايات عثمان صالح بستمرحلو أخت وكيل اللام أبزي أمانغو مداو تهاجرات هندا وكيانوس حبراو شركنة المتحقازن بمعباي زلاقي معبالن من رقاز زعلمه نغلت معالتا زغص الوعلا 20 شومنتن منسترات قدات وصايات زركبوهم وكلتي لعلي 4 هاجراتن تكالاتن يساتف اللو منستر عثمان صالح أبزس مع مدره هندا وكيانوس بزلو جيوغرافياوي أكمامتا أب أهجراون نقدي جيوبوليتيكاو مكسغاساتن أكبابياو زلاقنتن عبي تراكم زلو بمجلاس أزي وعلا أقداسن واناون مخانو أغنزيبو إيرتراون أب الزباب زلو استراتيجيكاو أكمامتا علامات وعلا نمسمار زلو ترى بقليل كم زيت أما تزدقس منستر عثمان نهلو كونتات إندو باسفيكن مع كلاي مبرغم أب قمت بمتاو إيرترا مسقربا بتهاجرات أفريقان وشمت عربن بمتحبار بحراوي ستان قطباو عبيتن نايزي زوبا نموحاس دلوت مخانا الرقاقيسو نكونتات زوبا كرنا أفريقا مركز بمقبارون قزاتا وحدنت هاجرات كخبرن متأثثاو كوغادن بمسواع ستان رقاتن كرنا أفريقا مسندا وكيانوس طبق متأثار سلزلوه حبراوي ربحان من رقاز كلن زملكتن هاجرات بمسارات شارتر ودب حبرات هاجرات لأولاونتن قزاتا وحدنتن كخبراتن حسينو أبا مدام دمتا مسولو أهقراو بوليتيكاو مكيار نزخصت بالدوتات نمقطام حبراو رديت ممعبالن دول بحراوي شركنة مفتارن أقداسنة اللعول كمسخانة أغنزيبو أزينا نمسكنكا غرمسك الغرزجير كابزو ماكل زمصنا زينا وصبصاونا لهم بمخنيات زخري مبل 5 عمت قفعتات مجزأتاوي سرعاتات إثيوبيا أباس مران كبابيان تمالي أميرا بحت مسكرم بهلاو مدب قريبهم وكيل إيرينا يوناتان عبيون زدال وتحستو دانايت قبره وتكتغربلنا بمخنيات زخري 5 عمت قفعتات مجزأتاوي سرعاتات إثيوبيا أباس مران كبابيان أب ميدا بحت مسكرم بهلاو مدب قريبهم أتبسلف تمهرون أبالات محبر وننت تاكسن زتسني مرئيت نقفعتات مجزأتها وسرعتات إثيوبيا بحفشة وتهدرات سرعة درج أفشحن شعتميتن 7 حموشن أب أسمران كبابي أنزفت أموهل كإدما بفلايزن صبارق دعم زيماتات قدمتات كمون ترخه هلكيت وكدبا درفون عد نفاسن زتق على لينيروم أبتي منسترات زركبوم لعلو سبب سلطان منجستن جنبارن أب إيرترا زمدبروم أمباسادراتن دبلوماسياتاتن كمون بأشحز أتصارو تمهرون هزبن زتساتفو مدب قال أوهاديت كوميتي زغربة آتو أسمروم تقابرهان جزاتي سرعتات إثيوبيا
ህዝቢ ኤርትራ ኣሜኒሉ ክግዛእን ክንብርከኽን ሰውራ ኤርትራ ድማ ደገፍ ህዝቢ ሲኢኑ ክጠፍእ ዘይፈሓስዎ ውዲትን ዘይፈጸምዎ ግፍዕታትን ከም ዘይነበረ ብምጥቃስ እቲ ክካየድ ዝቐነየ ናይ ዝኽሪ መደብ ነቲ ዝተፈጸመ በደል ምስ ግዜ ከይርሳዕ ንምዝኽኻርን ሓደስቲ ወለዶታት ክፈልጥዎን ዝዓለመ ከም ዝኾነ ገሊጹ ኣማሓዳሪ ዞባ ማእከል ኣቶ ፍሳሐ ሃይለ ብወገኑ መግዛእታዊ ስርዓት ደርግ ኣብ ኣስመራን ከባቢኣን ኣብ 57 ዓድታት ብዝፈጸሞ ህልቂት ልዕሊ 11,000 ህዝቢ ከም እተቐዝፈ ንዝተኻየደ ዳህሳሳዊ መጽናዕቲ ብምጥቃስ ድሕር ዝሃቦ መብርሂ ነቲ መደብ ንምዕዋት ንዝጸዓቱ ኣካላት ኣመስጊኑ ብምኽንያት ዝኽሪ 50 ዓመት ግፍዕታት መግዛእታዊ ስርዓታት ኢትዮጵያ ኣብ ኣስመራን ከባቢኣን ኣቐዲሙ ስእላዊ ምርኢት ከም ዘቐረበ ዝፍለጥ እዩ የቀኒልና ዳናይት ገብረ ህይወት ኣብ ተመሳሳሊ ዜና ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታትን ብምኽንያት መበል 50 ዓመት ዝኽሪ ግፍዕታት ገዛእቲ ስርዓታት ኢትዮጵያ ኣብ ኣስመራን ከባቢያን ንዝተዳለወ ስእላዊ ምርኢት ተዓዚቦም እቶም ኣምባሳደራትን ዲፕሎማሰኛታትን ሎሚ 16 ለካቲት ነቲ ኣፊት ህንፃ ምምሕዳር ዞባ ማእከል ንህዝቢ ክፉት ኮይኑ ዝቐነየ 50 ወካለ ኣሳእል ሰነዳዊ ፊልምታትን ኣስማት ግድያት ብኸፊልን ኣብ ዝተዓዘብሉ ኣብ ዝተዳለወ ደብተር ዝኽሪ ስምዒታቶምን ርእይቶምን ኣስፊሮም እዚ ከምዚ እንከሎ ኤሪና ዝተወከሰቶም ነበርታ ኣስመራ እቲ ካብ 14 ክሳብ 16 ለካቲት 2025 ንዝኽሪ ህልቂት ገዛእቲ ስርዓታት ኢትዮጵያ ምርኢት ዝቐረበ ኣሳል ሙሉእ ስእሊ ናይቲ ኣብ ልዕሊ ንጹሃን ዝወረደ መቕዘፍቲ ዘንጸባርቕ ክኸውን ምእንቲ ብመጽናዕቲ ዝተደገፈ ስራሕ ክካየድን ብቐጻልነት ዝቐርበሉ ኩነታት ክፍጠርን ኣዘኻኺሮም ፕሬዚደንት ሐማድ ወይዘሮ ተኽአ ተስፋ ሚካኤል ኣብ ህልው ኩነታት ሃገርን ተራ ደቂ ኣንስትዮ ኣብ ልምዓታዊ መደባትን ዘተኮረ ሰሚናራት ካብ 11 ክሳብ 13 ለካቲት ንነበርቲ 13 ምምሕዳራት ከባቢ ንኡስ ዞባ ሎጓዓን ሰባ ኣካይዳ ኣብቲ ነበርትን ኣባላት ሓይልታት ምክልኻል ክፍለ ሰራዊት 17 ዝተሳተፍዎ ሰሚናራት ነተራን ኣበርክቶን ኤርትራውያን ደቂ ኣንስትዮ ቅድምን ድሕሪ ናጽነት ዝምልከት ሰፊሕ መብርሒ ዝሃበት ወይዘሮ ተኽአ ኣብዚ ተኣትዩ ዘሎ መድረኽ ብሓፈሻ ኣብ ናብዮትን ምምእዛንን መንእስያት ድማ ብፍላይ ጸላዊ ተርኣ ክህልወን ተጸዊዓ ሓላፊት ሐማድ ጨንፈር ዞባ ጋሽ ባርካ ወይዘሮ ይሕደጋ ዮሐንስን ሓላፊት ሐማድ ንኡስ ዞባ ሎጓዓን ሰባ ወይዘሮ ጽገወይኒ ገብረ ስላሰን ብግደን ወዳበ ሓይሊ ከም ዝኾነ ብምጥቃስ ኣብቲ ንኡስ ዞባ በብከባቢኡ ኣብ ሰላሰል ዘሎ መደባት ልምዓት ንዘሎ ዕዙ ተሳትፎ ደቂ ኣንስትዮ ሞጊሰን ተሳተፍቲ ብግዶም ተመሳሳሊ ሰሚናራት ክድፋሉ ሐማድ ናይ ልቓሕ ዕድላት ንኣባላት ክኸፍት ከምኡውን መዘናግዒ ማእከል መንእስያት ክዋደድ ዝብል ርእይቶታት ኣቕሪቦም ኣማሓዳሪ ንኡስ ዞባ ሎጓዓን ሰባ ኣቶ ኣብርሃም ሓጎስ ኣብ ዝሃቦ መዛዘም ቃል ኣብቲ ንኡስ ዞባ ብተሳትፎኩም ብሓፈሻ ጽቡቕ ገስጋስ ናይ ልምዓት ከም ዘሎ ብምሕባር ንኣባላት ሐማድ ስለቲ ውፉይ ኣበርክቶን ምስጋና ኣቕሪቦም እዚ ከምዚ ኢሉ እንከሎ ፕሬዚደንት ሐማድ ወይዘሮ ተኽአ ተስፋ ሚካኤል ኣብ ምምሕዳራት ከባቢ መቐርካ ሊባን ዓድና ኣምንን ደርሰነይን ንዝተዛዘመን ኣብ መስርሕ ዝርከባ ዲጋታት ተዓዚባን ብሰሞያ መብርሂ ተዋሂብዋን ኣብ ሸሞንተ ምምሕዳራት ከባቢ ንኡስ ዞባ ቅሮራ ካብ 1 ክሳብ 12 ለካቲት ምርጫ ኣማሓደርቲ ከባቢ ኣካየድቲ ስራሕን ኣነባበርቲ ዓድን ተኻይዶም ኣብቲ ብዕዙ ተሳትፎ ዝተኻየደ ምርጫ 8 ደቂ ኣንስትዮ ዝርከብኦም 53 ኣማሓደርቲ ከባቢ ኣካየድቲ ስራሕን ኣነባበርቲ ዓድን ከም እተመርጹ ዝሓበረ ኣማሓዳርቲ ንኡስ ዞባ ኣቶ እድሪስ ዓሊ ኣብ 3 ምምሕዳራት ከባቢ ግና ሳጊሙ ዘሎ ህዝቢ ምስ ተመልሰ ክካየድ ምዃኑ ገሊጾም 11 ምምሕዳራት ከባብን 24 ዓድታትን ዝጥርንፍ ንኡስ ዞባ ቅሮራ ልዕሊ 25,000 ነበርቲ ኣለዎም ስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም ዜና ወጻኢ ጸጥታ ኤውሮጳ ንምሓዝ ሃገራት ኣህጉር ብሓባር ክሰርሓ ዝጽውዕ ሰላማዊ ሰልፊ ሎሚ 16 ለካቲት ኣብ ጀርመናዊት ከተማ ሙኒኽ ተኻይዶም ሰልፈኛታት ውልቃዊ ረብሓታት ንምውሓስ ዝካየድ ምንቅስቓስ ኣብ ኤውሮጳ ዘስዕቦ ጸጥታዊ ጸግማት እናዓበየ ይመጽእ ከም ዘሎ ብምሕባር እተን ሃገራት ግዳማዊ ምትእታው ክቃወማን ወተሃደራዊ ዓቕምን ክሕይላን ጸዊዖም ኩናት ዩክሬን ሓደ ካብ ቀንዲ ጠንቅታት ጸጥታዊ ቅልውላው ኤውሮጳ ኮይኑ ከም ዘሎ ብምጥቃስ ከዓ ብዘተ ንምፍትሑ ስጉምቲ ክውሰዳ ዘኻኺሮም እዚ ከምዚ ኢሉ እንከሎ እቶም ሰልፈኛታት ኣሜሪካ ኣብ ጀርመን ክትተኽሎ ወጢና ንዘላ ናይ ነዊሕ ርቀት ሚሳይል ብትሪ ከም ዝቃወምዋ ነጺሮም እቲ መደብ ኣሜሪካ ኣብ ኤውሮጳ ረብሓታታ ንምውሓስን ዓብላልነታ ንምርግጋጽን ዝዓለመ ምዃኑ ዝሓበሩ እቶም ሰልፈኛታት ኣብ ተግባር ከይውዕላ ዘኻኺሮም
ንወተሃደራዊ ህላዋ ኣሜሪካ ኣብ ኤውሮፓ ዝቃወም ሰላማዊ ሰልፊ ክካየድ ናይ ፈለማ ከም ዘይኮነ ጸብጻባት ይጠቕሶም ህዝባዊት ሪፓብሊክ ቻይናን ኦስትሪያን ኣብ ዝተፈላለዩ ጽላታት ብሓባር ክሰርሓ ዝኽእለን ስምምዓት ከቲመን እቲ ስምምዓት ሚኒስትራት ጉዳያት ወጻኢ ክልቲአን ሃገራት ጎኒ ጎኒ ኣብ ከተማ ሙኒኽ ጀርመን ክካየድ ዝቐነየ ኣህጉራዊ ዋዕላ ጸጥታ ኣብ ዘካይድዎ ዝርርብ ተበጺሖም ክልቲአን ሃገራት ቁጠባ ዲፕሎማስን ጸጥታን ኣብ ዝርከብዎም መድያት ከተሓጋገዛ ምዃነን ኣብ ትርክብ ኣፍሊጠን ቻይናን ኦስትሪያን ውዱን ንግዳዊ ምልውዋጥ ንምስፋሕ ክሰርሓ ምዃነን እውን ሓቢረን ኣለዋ ቻይና ምስ ኦስትሪያ ጥራይ ዘይኮነ ምስ ካልኦት ሃገራት ኤውሮጳውን ምዕሩይ ዝምድናታት ንምዕባል ድልውቲ ምዃና ኣነጺራ ኣላ እዚ ከምዚ እንከሎ ክልቲአን ሃገራት ኣብ ቅልውላው ዞባ ማእከላይ ምብራቕ ከም እተዘራረበውን ተገሊጹሎም ሚኒስትራት ጉዳያት ወጻኢ ኣሜሪካን ሩስያን ኣብ መንጎ ሃገራቶም ዘሎ ፍልልያት ንምጽባብ ዝሕግዝ ናይ ቴሌፎን ዝርርብ ኣካይዶም ኣብ ትርክብ ክልቲአን ሃገራት ዘቃድወን ጉዳያት ብዘተ ንምዕራፍ ክሰርሓ ምዃነን ኣፍሊጠን ኣለዋ ከም ኣካል እቲ ምርዳእ ክልቲአን ሃገራት ስሩዕ ዲፕሎማስያዊ ዝርርብ ከካይዳ ምዃነን ሓቢረን ኣለዋ ሚኒስትራት ጉዳያት ወጻኢ ኣሜሪካን ሩስያን ኣብ ጉዳይ ኩናት ዩክሬን ከም እተዘራረቡን ክፍለጥ ተኻይድሎም ፕሬዚደንት ዶናልድ ትራምፕን ፕሬዚደንት ቭላድሚር ፑቲንን ኣብ ዝሓለፈ ቀረባ መዓልታት ኣብ ዘካየድዎ ናይ ቴሌፎን ርክብ ኩናት ዩክሬን ብዘተ ንምዕራፍ ከም እተዘራረቡ ዝዝከር እዩ ዘይምቅዳው ኣሜሪካን ሩስያን ብፍላይ ድሕሪ ምውላዕ ኩናት ዩክሬንን ንዕኡ ሰዓበ በይናዊ እገዳታትን ዝኸፍአ ኣንፈት ሒዙ ምጽንሑ ይፍለጥ ب15 ለካቲት ኣብ ምዕራባዊ ሸነኽ ማሊ ኣብ ዘይሕጋዊ መዕደን ወርቂ ብዘጋጠመ ምህማም መሬት ብውሕዱ 48 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ረዲኦም ዝተደቢም ብኸቢድ ዝቆሰሉን ግዳያት በምህላዎም ቅጽር ምውታት ክዛይድ ከም ዝኽእል ሰመዚ ስርሒት ምድሓን ህይወት ማሊ ሓቢሮም መንግስቲ ማሊ ዘይሕጋዊ ዕግዳና ንምግታዕ ዕቱብ ስግምቲ ክውሰድ ድሕሪ እቲ ክስተት ኣብ ዘውፅኦ መግለፂ ኣዚዞሎም ኣብ መወዳእታ ዝሓለፈ ወርሒ ጥሪ ኣብታ ምዕራብ ኣፍሪቃዊት ሃገር ብዘጋጠመ ተመሳሳሊ ሓደጋ 10 ሰባት ከም ዝሞቱ ዝዝከር እዩ ዜናታት ንምዛም ቀንዲ ኣርስተ ዜና ክደግመልኩም ሚኒስተር ዑስማን ሳልሕ ዝተመርሐ ልዑኽ ኤርትራ ኣብ ዖማን ኣብ ዝቀናዕ ዘሎ ሻምናይ ዋዕላ ህንዳዊ ውቅያኖስ ይሳተፍ ኣሎም ብምኽንያት ዝኽሪ 50 ዓመት ግፍዕታት መግዛእታዊ ስርዓታት ኢትዮጵያ ኣብ ኣስመራን ከባቢያን ባህላዊ መደብ ቀሪቦም ኣብ ኤርትራ ዝመደበሮም ዲፕሎማሰኛታት ብምኽንያት ዝኽሪ ህልቂት ኣስመራ ንዝተዳለወ ስእላዊ ምርኢት ተዓዚቦም ጸጥታ ኤውሮጳ ንምውሓስ ሃገራት ኣህጉር ብሓባር ክሰርሓ ዝጽውዕ ሰላማዊ ሰልፊ ኣብ ጀርመን ተኻይዶም ቻይናን ኦስትሪያን ኣብ ዝተፈላለየ ጽላታት ብሓባር ክሰርሓ ዝኽእለን ስምምዓት ከቲመን ሚኒስትራት ጉዳያት ወጻኢ ኣሜሪካን ሩስያን ኣብ መንጎ ሃገራቶም ዘሎ ፍልልይ ንምጽባብ ዝሕግዝ ዝርርብ ኣካይዶም ሓፈሻዊ ዜናታት ተዛዚሙሎ ምስ ተረፉ መደባትና ንሓደገኩም ብወገነይ ብሩኽ ምሸት